سلام كبرات تخطتلتي نلومي 26 تقمتي ابستدال وزيناتات بزعباب دو افريقيا زل زات سلام زملكت زل حبريتاتات انتوني بلينكن بزعبا زات زهابو مغلصن نسراويت ኤርትራ ملكت زقربت صوعيتن اب سودان زتغبرت تقاومون قبر ملس منغستن حداش مرحيت عد طليان سدتنياتا ملكتا اوصيات زل مغلصن كالن زتقالك خونيو ابزا چانل دما ناي وتر تخاتاتلتن مخان سبسكرايب كتغبرون نتاناي دول ملكت كتطوقون بخبري يعدمكم منغو منغست فدرال إثيوبيان تግራይን በመንጎኘት ሕብረት አፍሪካ ዘካየድ ዘተሰላም ተማልሶሉስ አብዶ አፍሪካ ከካየድ ጀሚሩሉ አብዘሎ እዋን ተወካሊ መንግስት ትግራይ አወጻ ሀገራት አኽሊሉ ኃይለ ሚካኤል በዛዕባ ተጀሚሩ ዘሎ ዘተሰላምን ድሌታት ትግራይን አመልኪቱ ንማዕከን ዜና ቢቢሲ ሓቢሩ አብዛ ሓለፈ ሶኒ ከጀመረ ተጽቢት ተገይሩሉ ዝነበረ ዘተሰላም ብዝተፈላለዩ ምድንጓያት ተማልሶሉስ ኣብ ሰዓታት ድሕሪ ቀትሪ ብምኽፈት ስነ ስርዓት ከም ጀመረን ሎሚ 26 ጥቅምት ድማ ስሩዕ መዛተይ ዛዕባታት ከም ዝቀርብን ምንጭታት ገሊጾም ወሃብ ቃል መንግስት ደቡብ አፍሪካ ቪንሰንት ማግወኛ እቶም ተዋጋእታ ሓይልታት ዘካይደው ልዝብ በመንጎኘት ሕብረት አፍሪካ ዘካየድ ኮይኑ ፍሉይ ልኡኽ እቲ ሕብረት ኦሎሳጋና በሳንጆ ፕሬዝዳንት ኬንያ ነበር ኡሁሩ ኬንያታን መከተል ፕሬዝዳንት ደቡብ አፍሪካ ነበር ፑምዚሌ ማላምቦ ንኮንኮን ዘተሓበሩ ምዃኑ ሓቢርዮ ደቡብ አፍሪካ ኣብ ትግራይ ዘሎ ኩናት ንኸብቅዕ መድረኽ ሰላማዊ ዝርብተ እንግዳላ ነቲ ኣብ ትግራይ ዝቕፅል ዘሎ ኣዕናዊ ጎንፂ ሰላማውን ዘላቕን ፍታሕ ንምምጻእ ዘተሓስበ ሰላማዊ ዝርብ ድማ ካብ ሎሚ 25 ጥቅምቲ ጀሚሩ ክሳብ 30 ጥቅምቲ ክካየድ ኢሉ ተወካሊ መንግስት ትግራይ ኣብ ሃገራት ወጻኢ ዶክተር አኽሊሉ ኃይለ ሚካኤል ኣብ ጉዳይ ተተማለ ተጀሚሩ ዘተሰላም አመልኪቱ ኣብ ዝሃቦ ቃል ካብቶም ንትግራይ ወኪሎም ኣብቲ ዘተሳተፉ ዘለው እቶም 5 ካብ ትግራይ ካብ መቐለ ከም ዝመጹን እቶም ካልኦት ክልተ ድማ ኣብ ወጻኢ ሃገራት ተወከልቲ መንግስት ትግራይ ኮይኖም ዘገልግሉ ከም ዝኾኑ ይገሊጹ እዚ ዘተሰላም ንኽዕወት ተስፋ ብምግባር ናብ ደቡብ አፍሪካ ከም ዘምርሑ ዝገለጸ ዶክተር አኽሊሉ ኣብቲ ዘተሰላም ካብ ሕብረት አፍሪካ ብተወሳኺ ካብ አሜሪካ ውድብ ሕብረት ሃገራትን ካልኦት ዓለም ለኸ ትካላትን ዝተወከሉ ተዓዘብቲ ከም ዝተሳተፉ ገሊጹ ንሱ ወሲኹ ኣብ ትግራይ ብዙሕ ሰብ ይቅተል ይመዛበልን ጾታዊ መጥቃዕቲ ይፈጸሙን በምህላው መንግስት ትግራይ በቀዳምነት ተኽስ ደው ክብል ከም ዝጠልብ ገሊጹ እቲ ሰብኣዊ ረድኤት ናብ ትግራይ ንምእታው ብዝብል ንሓሙሽተ ኣዋርሕ ተነቢሩ ዝጸንሐ ምቁራጽ ተጻብኦ ኣብ ወርሒ ነሓሰ መፍራሱ ስዒቡ ከም ብሓድሽ ብዝቐጸለ ኩናት ልዕሊ 1 ሚልዮን ህዝቢ ካብ መረበቱ ኣመዛቢሉ ኣሎ ዝበለ ዶክተር አኽሊሉ ሰብኣዊ ረድኤት ብዘይ ገደብ ኣብ ኩሉ ከባቢታት ትግራይ ክባጻሕ ከም ዝጠልቡን ሓቢሩ ዶክተር አኽሊሉ ወሲኹ እዚ ሰላም ዝክመጽእ ዘይደሊ ናይ ደገ ሓይሊ ክብል ዝገለጸ ሰራዊት ኤርትራ ካብ ትግራይ ክወጽእ ኣለዎ ዝብል ጠለብ ከም ዘለዎን ዓለም ለኻዊ ተጣበቕቲ ሰብኣዊ መሰላት ዓለም ለኻዊ መራኸቢ ብዙሓን ናብታ ክልል ክኣቱ ነቲ ኩነታት ክዕዘብዎ ከም ዝደልዩን ገሊጹ ኣብዚ ዘተሰላም መንግስት ትግራይ መንግስቲ ፌደራልን ንሓድሕዶም ብሸውዓተ ተዛተይቲ ከም ዝውከሉ ዝተረኽበ ሓበሬታ የረድእ ንትግራይ ወኪሎም ኣብቲ ዘተሳተፉ ዘለው ሸውዓተ ተዛተይቲ 5 ኣካላት ፀጥታን ዝሓቐፈ ጉጅለ ልኡኽ ብ23 ጥቅምቲ ናብ ደቡብ አፍሪካ ኣትዩ ጀነራል ጻድቃን ገብረትንሳኤ ጌታቸው ረዳ አምባሳደር ወንድሙ አሳምነው ኮሎኔል ተወልደ ገብረትንሳኤ ዶክተር ፍሳሐ ሀብተጽዮን ካሳ ገብረ ዮሐንስን አሰፋ አብርሃን በወገን ትግራይ ኣብቲ ዘተሳተፉ ዘለው ምዃኖም ተገሊጹ በወገን መንግስት ኢትዮጵያውን በተመሳሳሊ ሸውዓተ ተዛተይቲ ናብ ደቡብ አፍሪካ ዝኣተው ኮይኖም መንግስት ኢትዮጵያ ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ደመቀ መኮነን ዝርከቦ ሸውዓተ ኣባላት ዝሓዘ ጉጅለ ከም ዝውክል ኣፍሊጡ ነይሩ ይኹን እምበር ምክትል ቀዳማይ ሚኒስተርን ሚኒስተር ወጻኢ ጉዳያትን ደመቀ መኮነን ካብቲ መላእት ሒዙ ኣብ ዝተፈላለየ መደባት ኣብ አዲስ አበባ ዝተረኣየ ብምዃኑ ናብቲ ዘተ ኣይከደን ዝብል መግለጽታት ዘሎ ኮይኑ ነቲ ናይ መንግስት ኢትዮጵያ ጉጅለ ልኡኽ ድማ አምባሳደር ሬድዋን ሁሴን ይመርሖ ምህላዊ ዝግለጽ ዘሎ ነዚ ተጀሚሩ ዘሎ ዘተ አመልኪቱ ድማ ሚኒስተር ወጻኢ ጉዳያት ሕብራት መንግስታት ኣሜሪካ አንቶኒ ብሊንከን ኣብ ዘውፅኦ ሓድሽ መግለጺ ኣብ ደቡብ አፍሪካ ኣብ መንጎ መንግስት ኢትዮጵያን ትግራይን ብሕብረት አፍሪካ ዝምራሕ ልዝብ ሰላም ምጅማሩ ኣሜሪካ ብሓጎስ ተቐቢላቶ ነዚ ግጭት ዘላቒ ፍታሕ ንምርካብ እቶም ልኡኻት ኣብ ዘተ ብዕቱብ ክሰርሑ ንላቦ ከም ቀዳማይ ቀዳምነታት ተጻብኦታት ብቕልጡፍ ደው ክብል ምስማዕ ኣገዳሲ እዩ በተወሳኺ እውን እቶም ልኡኻት ኣብ ልዕሊ ኩሎም ጸገም ዘለዎም ሰባት ብዘይ ዕንቅፋት ሰብኣዊ ሓገዝ ክበጽሕ ሰላማውያን ሰባት ዝከላኸሉ ስጉምታት ክህልውን ሰራዊት ኤርትራ ካብ ሰሜን ኢትዮጵያ ጠቕሊሉ ክወፅን ኣብ ምርዳእ ክበጽሑ ንጽውዕ ደቡብ አፍሪካ ነቲ ዘተ ምትእንጋዳ ንላዕለዋይ ወኪል ሕብረት አፍሪካ ኣቦሳንጆ ምክትል ፕሬዝደንት ደቡብ አፍሪካ ነበር ሙላምቦ ንጉንጎጋ ከምኡውን ፕሬዝደንት ኬንያ ነበር ኡሁሩ ኬንያታ ከም መንጎኛታት ንደገፍ ምስ ፕሬዝደንት ኬንያ ሩቶ ሚኒስተር ኣህጉራዊ ርክባትን ምትሕጋዝን ደቡብ አፍሪካ ፓንዶር ከምኡ ድማ ቀዳማይ ሚኒስተር ኢትዮጵያ አብይ አሕመድ ተዘራሪበ ነይረ እዚ ግጭት እዚ ሕጂ ናይ ምዛም ህጹጽነት ከም ዘለዎ ኣመሓላሊፈ ነዚ ምርግጋእ ዝዘርግ ግጭት ፖለቲካዊ ፍታሕ ንምፍጣር ምስ ሕብረት አፍሪካ ምምኻር ክቐጽል ነዚ ግጭት እዚ ወተሃደራዊ ፍታሕ ከም ዘየለ እዚ ዘተታት ድማ ንኹሉ ኢትዮጵያዊ ዘላቒ ሰላምን ረሃዋን ንምምጻእ ኣዝዩ ተስፋ ዘለዎ መንገዲ ዝውክል እዩ ክብል መግለጺ ኣውፅዩሎ
سراوي السودان تقاوموا كسمعنا بيت منغست بريزيدنت زغعز زنبرو بعسرتات اشحال زغصر سلفنياتات زنبع غاز كمستكو سلم تغليصو ديمقراسياو مسيغار تهاجر زبقع قدمي عمت علوا منغستن مخبار امل هاجر تقاومتات يكايدلو حلافي سراويت عبد الفتاح البرهان سلطان كابز حزات حيزو سومناوي سلفتات صر علوا منغست ككايت صنحيو حالتات صيتا ابز حلف عمت لعلم 100 سلفنياتات بمقتالهم يخصصلو ات سراويت سلطان كابز حز لغست حجاز كم زقوارصون از دمان قطبا سودانون كم زداخمي زنقر بعسرتات اشحال زغصر سلفنياتات تمالسولوس نابغودنا كم زوصو مع كان زينا رويترز كحبرن كلو حالتات صيتات طالقا بمئتاو نتم سلفنياتات زنبع غاز تطقيمم ناب بيت منغست بريزيدنت كارتوم غصم ابز خودلو زنبرو اوان كبتنوم كم زفتونه تحبيرو اتم سلفنياتات كاب بيت منغستي استات 1 كيلومتر رحيقوم كلو صحاي كي عربه فحيلهم كم زنبرو تحبيرلا ابز تفلالي هاجرات نهلاو انترنت عملكيتو حبريتات زرغح نت بلوكس زبال مربح حبريتات زرغحو ابزله حبريتات دما اغلغلت انترنت كساب ساعات 10 خلت فرق ليته كم زتقوارص افليتو نتي زكاي زلو تقاومتات زدغفو سوداناويان حكايم زحقفه ماكلاي كوميته حكايم اب اندرمان حد سب بمكينه حيلتا صتا تهاريمو كم زموت غليصم اللو بزدما بسنك تقاومو زموت سبات 119 سبات بصيحم اللو دحر حدا عمت مرحته سراويت زاغيت قدماي منستر ايشومون يمزركبو ابزو انكا نايتي اب عمت 2019 كاب سلطانو زتالي عمر البشير مسارحتيهم اب سلطان زلو عمر البشير مستن اب سلطان زمص علوا منغستن كينات دارفور انت تحيزو زتفلالي كسات قريبلو اب بيت مأسرتي يزركب حداس قداميت منستر عاد طليان جورجيا ميلوني ابالات بايت هاجر ابز سمعتو مدره نوحزتهم بماكلاي بحر اقواريصم ناب ايطاليا زاتو سدتنياتات دو كتبلو مخانا غليصا تقداميت منستر نتن كاب سمين افريقيا تبغيسن سدتنياتات صعينا ناب هاجر زاتو وجلابو دغاغيما ان تقست زي حغاو سدتن مسغار دق سباتن دو كنبلو علنا ايلا عاد طليان نبزح عمتات مرغص اغرنايتهم كاب سمين افريقيا تبغيسم ناب ايروبا زاتو سدتنياتات كاب تخون عمتات اقصيرالا ابزا غنا زي تزازم زل عمت راي لعل 70 شح سدتنياتات وحسنتن بزي ترغاغص اجلابو نماكلاي بحر اقواريصم ناب عد طليان كم زاتو صبصبات تهاجر يحبرو ولا 45 عمت قداميت منستر جورجيا ميلوني نسلفي براذرز اوف ايطاليا بممرحه قداميت منستر كتكون كيلا زلا جورجيا ميلوني كاب كيناتن متقعتن هاديمم زمصو عقبا كحاتو مسل كم زلوم اب حتو زات يكونن بمبال هاجرا زياده نتم اسغاغرتي بمقوصار نواحز سدتنياتات نمقتا كتسرح مخونه نبايتو هاجرا ابريحالا اذا اب تاريخ هاجر ناي مجمر تقداميت منستر قوال نستيت كتكون زخالت جورجيا ميلوني ابتن ختمرص تغبر زنبرت غوسغوس وحز سدتنياتات كتنكيه مخونه بتتغاغامت تغلص منبارا زذكريو نحجز تدالو زيناتات ازينيرو بكالك سب نرخب سلام نعخم